10 ከም ጥበበኛ ሰብ ጌርና ክንሓስበሉ ዝህልወና መገድታት። ብዶክተር ካሮል ሞርጋን። ጥበባዊ ኣተሓሳስባ ክህልወና ጋንዲ ወይ ማዘር ቴሬዛ ክንከውን ኣየድልየናን እዩ። እንተፈተንና ኩላትና ናብቲ ኣብ ውሽጥና ዘሎ ቦታ ክንኣቱ ንኽእል ኢና። ጥበበኛ ምዃን ኣብ ህይወትና ብዙሕ ጓህን ኣሉታዊ ነገራትን ከድሕነና ይኽእል እዩ። እዚ ዘይደሊኸ መን እዩ? ከም ጥበበኛ ሰብ ክትሓስበሉ እትኽእል 10 መገድታት እንሆ። ሓደ፣ ቅድሚ ምዝራብካ ሕሰብ። ቅድሚ ሕጂ ከም ዘይሰማዕካዮ፣ መብዛሕትኦም ወለድና ቆልዑ ኣብ ዝነበርናሉ እዋን ከም ዝነግሩና ርግጸኛ እየ። ክትገብሮ ዘለካ ነገር ክኸውን ይኽእል እዩ፣ እንተኾነ ግን ኣጸጋሚ ክኸውን ይኽእል እዩ። ሓደ ካብቲ ሓሳብ ንሓሳብ ናይ ምልውዋጥ መሰረታዊ ስርዓታት፣ ሓንሳብ ምስ ተዛረብካዮ ክትመልሶ ኣይትኽእልን ኢኻ ዝብል እዩ። ብርግጽ ክትፍትን ትኽእል ኢኻ። እቲ ሰብ ዝኣምነካ እንተኾይኑ ወይ ተዘይኮይኑ ግን ካልእ ዛንታ እዩ። ስለዚ ኣፍካ ቅድሚ ምኽፋትካ ኣብ ኩሉ ማሕበራዊ መራኸቢ ክትልእኽ ከለኻ ከም እትሕበን ኣረጋግጽ። ጸኒሕካ ክትጠዓሰሉ እትኽእል ነገር እንተኾይኑ ንርእስኻ እንተሓዝካዮ ይሓይሽ። ክልተ፣ ግቡእ ግዜ ከም ዘየለ ኣስተውዕል። ዝሓሸ ስራሕ ምስ ረኸብኩ ወይ ክምረቕ ከለኹ ወይ ቆልዑ ምስ ዓበዩ፣ እዚ ኩሉ ኣብ ነፍሲ ወከፍ መዓልቲ ብሚልዮናት ዝቑጸሩ ሰባት ዝዛረብዎ ልሙድ ሓሳባት እዩ። እንተኾነ ግን፣ እዚ ግዜ እዚ ግቡእ ግዜ ዘይኮነሉ ምኽንያት ወትሩ መመኽነይታ ከተቐምጠሉ ትኽእል ኢኻ። ከምዚ ሕጂ ዘሎ ግዜ የለን። ስለዚ፣ ዝኾነ ይኹን ነገር ክትገብረሉ እትኽእል ዝበለጸ እዋን ሕጂ እዩ። ነዚ ቀዳማይ ስጉምቲ እዚ ናብ ሸቶኻ ግበር። ምጽባይ ዝያዳ ጥበበኛ ዘይኮነስ፣ ብዕድመ ከም ትዓቢ እዩ ዝገብረካ። ስለዚ፣ ሕጂ ረኺብካዮ ዘለኻ ግዜ ብግቡእ ተጠቐመሉ። ሰለስተ፣ ጥቕሚ ርእስኻ ጥራይ ምድላይ ምስ ሓበራዊ ጥቕሚ ሚዛናዊ ኩን። ኣብ ርክባት ኣብ መንጎ ርእስኻ ከምኡውን ካልእ ሚዛናዊ ክኸውን ኣለዎ። ከም ቀጻሊ ገይረ ዝርእዮ፣ ኣብ ሓደ ጫፍ ስሱዓት ሰባት ኣለዉኻ፣ በቲ ካልእ ሸነኽ ከኣ ጥቕሚ ርእሶም ዘይስውኡ ሰባት ኣለዉኻ። መብዛሕትና ኸኣ ኣብ መንጎ ኢና ዘለና። እወ፣ ብዛዕባ እቲ ዘድልየና ነገራት ክትግደስ ኣሎካ። እንተኾነ ግን፣ ብዛዕባ እቲ ካልኦት ሰባት ዘድልዮም ነገራት እውን ክትግደስ ኣሎካ። እኹል ጻዕሪ እንተ ጌርካ፣ ሚዛናዊ ስጉምቲ ክትወስድ ትኽእል ኢኻ። ኣርባዕተ፣ ተሃዊካ ኣብ መደምደምታ ቅድሚ ምብጻሕካ፣ ብዛዕባ ኩነታት ሚዛናዊ ኣረኣእያ ይሃሉኻ። ሰባት ክሓርቁ ከለዉ ኩሉ ሳዕ ስምዒታቶም ይውስኽ እዩ። ከምዚ ምግባር ባህርያዊ እኳ እንተኾነ፣ ቅድሚ ምህዳእኻ ምስ ካልእ ሰብ ክትጋጮ ከለኻ ጸገማት ከጋጥሙኻ ይኽእሉ እዮም። ከምቲ ኣብ ነጥቢ ሓደ ዝገለጽክዎ፣ ቅድሚ ምዝራብካ ክትሓስብ ኣሎካ። ብቁጥዓኻ እንተ ተወጢሕካ ግና ብንጹር ኣይክትሓስብን ኢኻ። ስለዚ ህድእ በል። ንኹሉ ነገራት ብሚዛናዊ መገዲ ርኣዮ። ድሕሪኡ ርትዓዊ ኣተሓሳስባ ክህልወካ ከሎ፣ ነቲ ዘይሕሰብ ሓቅታት መርምሮ። ሓሙሽተ፣ ነቲ ኩነታት ብዕሙት ዓይኒ ኣይትቀበሎ። ኩሉ ሰብ ገለ ነገር ስለ ዝገብር ጥራይ ክትገብሮ ኣሎካ ማለት ኣይኮነን። ኩልኻትኩም ብዛዕባ እቲ ባንድዋጎን ዘሕደሮ ጽልዋ ከም ዝሰማዕኩምዎ ርግጸኛ እየ። ሰባት ከም ልሙጻት ኮይኖም ብዕሙት ዓይኒ ደድሕሪ እቲ ህዝቢ ክስዕቡ ከለዉ ዘጋጥም ተርእዮ እዩ። ኣብ ክንድኡስ ከም ጥበበኛ ሰብ ጌርካ ክትሓስብ እንተደሊኻ፣ ካብቲ ህዝቢ ርሓቕ እሞ ተዓዘብ። ስለምንታይ ከምኡ ይገብሩ ከም ዘለዉ ሕተቶም። ብሓቂ ክትገብሮ ትደሊ እንተኾይንካ፣ ወይ እውን ከምኡ ክትገብር ዝግብኣካ እንተኾይኑ፣ ንርእስኻ ሕተት። ብዙሕ ግዜ ግን ከምኡ ኣይኮነን። ቀንዲ ነጥቢ ባዕልኻ ሕሰብ። ሽዱሽተ፣ ሓይልኻ ሓሉ። ካልኦት ሰባት ዘለዎም ኣሉታዊ ስምዒት ከሕርቐካ ኣይትፍቀድ። ጥበበኛታት ሰባት ወትሩ ንሓሳባቶምን ስምዒታቶምን ተግባራቶምን ከም ዝቆጻጸርዎ ይግንዘቡ እዮም። መብዛሕትኦም ሰባት ጠባይ ካልኦት ብኣሉታዊ መገዲ ክጸልዎም ይፈቕዱ እዮም። ከም ውጽኢት ናይዚ ኸኣ፣ እዚ ኣሉታዊ ነገራት እዚ ኣብ ህይወቶም ከም ዝስፋሕፍሕ፣ ከም ዝሳቐዩን ይገብር። ኣብ ክንድኡስ፣ እቲ ሕማቕ ጠባዮም ካብ መንኩብካ ክወርድ ፍቐደሉ። እንተተቖጢዕካ ከኣ ተዓዊቶም እዮም። ኣስተውዕል፣ ሓይሊ ይሃሉኻ። ናብ ዝገደደ ክልውጠካ ብዘይምፍቃድካ ኸኣ ሕጉስ ኩን። ከም ብሌን ዓይንኻ ኸኣ ሓጎስካ ሓሉ። ሸውዓተ፣ ዕላማን ሸቶን ይሃሉኻ። ብቕጽበት ምዃን ዘሐጉሰካ ክኸውን ይኽእል እዩ። ኮይኑ ግና ብስምዒት ተደሪኽካ ስጉምቲ ምውሳድ ናብ ጣዕሳ ክመርሓካ ይኽእል እዩ። ግዜ ወሲድካ ብዛዕባ ሓደ ነገር ዘይትሓስብ እንተኾይንካ፣ ጸገማት ክትፈጥር ትኽእል ኢኻ። ጥበበኛታት ሰባት እቲ ዝበለጸ ውሳነ ንምግባር ርትዓውን ልቦናውን ይጥቀሙ እዮም። ሸሞንተ፣ ንኻልኦት ሰባት መንነቶም ተቐበሎም። ሕስብ እሞ ኣብልዎ፣ መብዛሕትኦም ሰባት ንኻልኦት ክልውጥዎም እዮም ዝጽዕሩ። ስለምንታይ ኢና ከምኡ እንገብር? ትርጉም የብሉን። ንኻልኦት ክቕይር ዝጽዕረሉ እዋን ከም ዝነበረ እኣምን እየ፣ ግናኸ ኣይዓይን እዩ። ሰባት መንነቶም እዮም። እንተዘይፈቲኻዮም፣ ነቲ ምሳታቶም ዘሎ ርክብ ክትገድፎ ወይ ብዙሕ ግዜ ምስኣቶም ክተሕልፍ ኣለካ፣ ወይ ከኣ ኣረኣእያኻ ክትቅይር ምርጫ ኣሎካ። መንነቶም ተቐበል። መንነትካ ተቐባልነት ክትረክብ ትደሊ ዶ? እምበኣር በቲ ወርቃዊ ሕጊ ተመላለስ። ንኻልኦት እውን ተመሳሳሊ ኣኽብሮት ሃብ። ትሽዓተ፣ እቲ ገበር ጽቡቕ ክኸውን ዝኽእል እኳ እንተኾነ፣ እታ መጽሓፍ ግን ከምኡ ከይትኸውን ትኽእል እያ። ከምዚ ክብል ከለኹ፣ እቲ ደጋዊ ሰብ ምስቲ ውሽጣዊ ሰብ ሓደ ከይከውን ይኽእል እዩ። ጥበበኛ ሰባት ብውቁብ ባህርያቶም ወይ ብትርኢቶም ኣይዓውሩን እዮም። በቲ ካልእ ሸነኽ ከኣ፣ ዝኾነ ይኹን መልክዐኛ ወይ ውቁብ ዘይኮነ ሰብ እውን ኣይቅበሎን እዩ። ብኻልእ ኣበሃህላ፣ ግዜ ወሲዶም ንሰባት ይፈልጥዎምን ብመንነቶም ዘይኮነስ ብውሽጦም ይፈርድዎምን እዮም። ዓቢ ፍልልይ ክህሉ ከም ዝኽእል እመነኒ። 10፣ ንኻልኦት ኣይትፍረዶም፣ ኣብ ክንድኡስ ክትርድኦም ፈትን። ልዕሊ ኩሉ ድማ ጥበበኛታት ሰባት ኣይፈርዱን እዮም፣ ይድንግጹሎም እዮም። ድንጋጸ ብሓቂ ንርእስኻ ኣብ ቦታ ካልኦት ሰብ ምግባርን ነቲ ኩነታት ብኣረኣእያኦም ክትርእዮ ምጽዓርን እዩ። ከምዚ ክበሃል ከሎ ግን ምስኣቶም ክትሰማማዕ ኣሎካ ማለት ኣይኮነን። ከምዚ ክበሃል ከሎ ግን ምስትውዓል ጋህዲ እዩ ዝብል ሓቂ ክትግንዘብ ኣሎካ ማለት እዩ። ከም ጥበበኛ ሰብ ምሕሳብ ኣጸጋሚ ክመስል ይኽእል እዩ። ይኹን እምበር ንኣእምሮኻ ከተሰልጥኖን ስምዒታትካ ክትቆጻጸሮን ኣለካ። ንብዙሓት ሰባት ካብ ትገብሮ ክትብሎም ይቐልል። እንተኾነ ግን ብጥበብ ክትለማመድ ትኽእል ኢኻ። ኩላትና ዝያዳ ጥበበኛታት ብዝኾንና መጠን ዓለም ዝያዳ ሓጎስ ክትረክብ እያ።